ህፃናት ከመይ ቀኒኹም ሎማ ዓንቲ ኣሕምልትን ፍሩታታትን ብሓንሳብ ኮይና ክንመሃሮም ኢና ንጀምር ሰላጣ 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 ይመትር ኣለኹ ሰላጣ ይመትር ኣለኹ ኮሚደረ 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 ይመትር ኣለኹ ኮሚደረ ሽጉርቲ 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 ይቐርፍ ኣለኹ ሽጉርቲ ይቐርፍ ኣለኹ ጻዕዳ ሽጉርቲ ጻዕዳ ሽጉርቲ ጻዕዳ ሽጉርቲ ይጭፍልቕ ኣለኹ ጻዕዳ ሽጉርቲ ይጭፍልቕ ኣለኹ ጉዕ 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 ይመትር ኣለኹ ጉዕ ይመትር ኣለኹ ድንሽ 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 የብስል ኣለኹ ድንሽ የብስል ኣለኹ ካሮቲ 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 ይመትር ኣለኹ ካሮቲ ይመትር ኣለኹ አቮካዶ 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 ይመርጽ ኣለኹ አቮካዶ ይመርጽ ኣለኹ ሕጂ ኸ ፍሩታታት ብሓንሳብ ኮይና ክንሪኦም ኢና በናና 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 በሊዐ ሜለ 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 በሊዐ አራንሺ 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 ጾሚቐ አራንሺ ጾሚቐ ሕጂ ኸ ብሓንሳብ ኮይና ክንደግሞም ኢና ሰላጣ ሰላጣ ኮሚደረ ኮሚደረ ሽጉርቲ ሽጉርቲ ጻዕዳ ሽጉርቲ ጻዕዳ ሽጉርቲ ጉዕ ጉዕ ድንሽ ድንሽ ካሮቲ ካሮቲ avocado avocado banana banana mele mele الرانشي الرانشي نفعت ህፃናት ኣብ ዝወፅእ ቪድዮ ከም ረኸብ ደሓን ቀኒዩ ሓደሽቲ ቪድዮታትና ምእንታን ክበፅሓኩም ከዓ ላይክ ሰብስክራይብ ግበሩ ciao ciao Masa